ዝኸበርኩም ተኸታተልትና፣ ድሮ ነቲ ቀሪብናልኩም ዝነበርና ቀዳማይ ትሕዝቶ መደብ ናይ ሎሚ ምሸት ፈነወና ኣብ ምክትታል ኢኹም ጸኒሕኩም። ብምቕጻል፣ ከምቲ ኣብ መእተዊ መደብ ዝጠቐስክዎን ዝሓበርክዎን፣ ዝስዕብ መደብና ሰሙናዊ መደብ ክትዕ እዩ ክኸውን። ንሎሚ ምሸት መካትዒ ኣርእስቲ መሪጽናዮ ዘለና፣ ቅድሚ ሕጂ ኣብ ፈነወ ሬድዮ ኑማ ተኻይዱ ዝነበረ ኮይኑ፣ ንሎሚ ምሸት ድማ ናብ ተኸታተልቲ ድምጺ ሓፋሽ ኤርትራ ነቕርቦ ኣሎና። ናይ ሎሚ ምሸት መካትዒ ኣርእስትና፣ ኣብ መንጎ መጻምድቲ ፍቕሪ ድዩ ወይስ ቃል ኪዳን ዘለኣለም ጠማሪ? ክደግመልኩም እየ፣ ኣብ መንጎ መጻምድቲ ፍቕሪ ድዩ ወይስ ቃል ኪዳን ዘለኣለም ጠማሪ ዝብል ኣርእስቲ እዩ ዘለዎ። በዚ ኣጋጣሚ ነዚ መካትዒ ኣርእስቲ ዝሃበና ጋዜጠኛ ሬድዮ ኑማ መድሃኔ ኪሮስ ብስምኩም እንዳመስገና፣ ብቐጥታ ናብ መደብና ክንሰግር፣ ብቁጽርታት ቴሌፎናትና 20 18 18 ከምኡ እውን 20 02 66 ክደግመልኩም እየ። ብቁጽርታት ቴሌፎናትና 20 18 18 ከምኡ እውን 20 02 66 ብምድዋል፣ ኣብዚ ተላዒሉ ዘሎ ኣርእስቲ መርገጺኹም እንዳነገርኩም ሓሳባትኩምን ርእይቶታትኩምን ከተካፍሉና ንዕድም። ደውሉ፣ ኣብ መስመር ከነእንግደኩም ኢና። ዝኸበርኩም ሰማዕትና፣ መስመራት ቴሌፎናት ክንቅበል ጀሚርና ኣለና። ሄሎ፣ ኣብ መስመር ዘለኻ ወይ ዘለኺ? ሄሎ። ሄሎ፣ ሰምዓኪ ኣለኹ። ከመይ ኣምሲኺ? እግዚኣብሔር ይመስገን። ጽቡቕ። ናይ ሎሚ ምሸት መካትዒ ኣርእስትና ድሮ ሒዝክዮ ክትኮኒ ተስፋ እገብር። ኣዋ። ጽቡቕ። እሞ መርገጺኺ ኣበይ ዘሎ? ሽምኪ እሞ መጀመርያ? መጀመርያ ቀድሽ ካብ ሊባን። ቀድሽ። ካብ ሊባን። ጽቡቕ። ቀድሽ፣ ክትቅጽሊ ትኽእሊ ኢኺ። ኣራይ። ፍቕሪ ድዩ ወይ ከዓ ቃል ኪዳን ኣብ መንጎ መጻምድቲ፣ እዋ። ኣዋ፣ ኣብ መንጎ መጻምድትስ ፍቕሪ ድዩ ወይ ቃል ኪዳን ኢልኩም? ጽቡቕ። ኣዋ፣ መጀመርያ ፍቕሪ እንድዩ። እዋ። ሕጂ መርገጺኺ ፍቕሪ እዩ ክትብል ዘለኺ? እዎ፣ ፍቕሪ እንድዩ። ብኸመይ? ኣባሃላይ እንደገና ከዓኒ ኣብቲ ቃል ኪዳን እውን ኣለኹ፣ ኣብ ክልቲኡ እየ ዘለኹ ኣነ። እዎ፣ ሕጂ ሓንቲ መርገጺ ምሃብና፣ እዚ መደብ ክትዕ እንድዩ፣ ምናልባት ንዓኺ ዝጻረሩ እንድሕር ኣለዉ እውን ምሳኺ ክገጥሙ ስለ ዝኾኑ፣ ቀንዲ መርገጺኺ ክትነግርና ቀዲሽ። መርገጺ ዳ ፍቕሪ እባ ኪዳን። ቃል ኪዳን እዩ። እዎ። ብኸመይ? እምበርከሲ መጀመርታ ከምቲ ዝኣተኻዮ ውዕልን ቃልን ኣቲኻ ንክትነብር፣ እንደገና ኸዓ ኣብ ቃል ኣቲኻ ወሊድካ ዘሚድካ ነቶም ዝወለድካዮም እውን ከምቲ ናትካ ሒዞም ንኽዓብዩ ጽቡቕ እዩ ይብል ኣነ። ስለዚስ ልዕሊ ፍቕሪ ብቃል ኪዳን እዩ ጠማሪ እዩ ክትብል ዘለኺ? ኪዳን ይዓቢ፣ እዎ። እዎ፣ እንድሕሪ ምናልባት ፍቕሪ ዘለዎም ሰባት ክቐጽሎም ኣይክእልን ወይ ፍቕሪ ክጠምሮም ከይክእልን ዶ? ይከኣል እምበር። ብኸመይ እስከ ኣብርሂ ክትብልና? ብኸመይ ዶ? እዋ። ኩሉ ግዜ ፍቕሪ እንድሕር ኣልዩ ጸጋ ኣሎ። ካልእ ተውህቦ እውን ኣሎ። ጽቡቕ። እሞ ቀዲሽ፣ ቀዳመይቲ ደዋሊት መደብ ክትዕ ኢኺ። ኣዚና ነመስግነኪ ስለቲ ርእይቶን ከምኡውን ደዊልኪ ተሳታፊት ብምዃንክን። የቐንየልና። ብሩኽ ምሸት። ኣራይ፣ ድሕሪ ሕጂ ተሓባበሩና፣ ክብሪ ንሓትት። ጽቡቕ፣ ጸገም የለን። ኣራይ። መርሓባ፣ ቻው። ናብ ካልኣይ ደዋሊ ክንሰግር ኢና፣ ምናልባት ደዋሊ እንድሕር ኣለኒ። ኦኬ። ሄሎ? ሄሎ፣ ኣብ መስመር ዘለኻ ወይ ዘለኺ? ሄሎ። ሄሎ፣ ሰማዕካ? ጽቡቕ፣ መን ክብል መጀመርያ? ሃይለ፣ ሃይለ ይበሃል። ሃይለ፣ ካበይ ትድውል ኣለኻ ሃይለ? ካብ ዓዲ ዃላ። ካብ ኣስመራ ምሽ? ከባቢ ዓዲ ዃላ፣ ዓዲ ዃላ። ኦኬ፣ ካብ ዓዲ ዃላ። እዋ። ጽቡቕ። እሞ ሃይለ፣ ናይ ሎሚ ኣርእስትና ሒዝካዮ እንድሕር ኮንካ፣ መርገጺ ካበይ እዩ ዘሎ? ኣነ ዳ ቃል ኪዳን ይብል። ቃል ኪዳን እዩ። ብኸመይ? ምኽንያቱ ቃል ኪዳን ዘይብሉ ሲ ውዕል የብሉን፣ ፈራሲ እዩ። ምኽንያቱ ፍቕሪ ዳ ዝኾነ ሰብ እኮ ተፍቅር ትኽእል ኢኻ። ቃል ኪዳን ግን ኣሳሪ እዩ። ኣብ ዝኾነ ነገር ምስ ዘጋጥመካ ብቃል ኪዳን ጌርካ ኢኻ ክትተሓዝን ክትሰማምርን ትኽእል። እወ፣ ጽቡቕ። ግን ሃይለ፣ ምናልባት ገለ መጻምድቲ ብቃል ኪዳን ጸኒዖም ከብቅዑ፣ ኣብ መንጎ ፍቕሪ ድዩ ዘየለ ወይ ገለ የጋጥም እሞ ፍትሕ ይረአ እዩ። ስለዚ ከመይ ጌርና ሕጂ ቃል ኪዳን ጠማሪ እዩ ክንብል ንኽእል? እወ፣ እቲ ፍትሕ እውን እኮ እቲ ቃል ኪዳን ዘለዎ እዩ ኣብ ቁም ነገር ፍትሕን ኣብ ሕጋዊ ፍትሕን ዘብጽሕ እምበር፣ ፍቕሪ ጥራይ ደኣ እሞ፣ ፍቕሪ ቃል ኪዳን ዘይብሉስ ትርጉም የብሉ ማለት፣ ፍቕሪ ዘለዎ ብቃል ኪዳን ተኣሳሰረ ክልቲኡ ክኸውን ከሎ ጽቡቕ እዩ ነይሩ። እንተኾነ፣ እቲ ፍቕሪ ከዓኒ ብቃል ኪዳን ምስ ኣተኻዮ እዩ ዝመጻካ። ኣታተኻ ምስ ተቐራረብካ እቲ ፍቕሪ ክመጽእ ይኽእል እዩ። ቃል ኪዳን ግን ፍቕሪ ክመጽእ ኣይክእልን እዩ። ቃል ኪዳን ጌርካ ኬድካስ ፍቕሪ ክተምጽኦ ትኽእል ኢኻ ማለት እየ። ጽቡቕ ሓሳብ ሃይለ። እስከ ምናልባት ቃል ኪዳን ዘይገበሩ እንተኾነ ግን ብፍቕሪ ጥራይ ዝጸንዑ ሰባት ኣጋጢሞምኻ ትፈልጡ ዶ? ይፈልጡ ዶ ወይ ሰሚዕካ ትፈልጥ ዶ? ወሎ እንድዩ ኣብ ነፍሰ ሃይለ፣ ቴሌፎን ትቋራርጽና ኣላ። ሄሎ፣ ትሰምዓኒ ኣለኻ? እወ፣ ሰማዕካ ኣለኹ። ጽቡቕ፣ ቀጽል። እወ፣ እቲ ብፍቕሪ ዝነብሩ ሰባት ብዙሓት ኣለዉ፣ ልክዕ። ግን እቲ ቃል ኪዳን ዝተመስረተ እንተኾነ ጽቡቕ እምበር፣ ንባዕለይ ኣነስ ይብለካስ ብኸምኡ ዝኸድኩ ሰብ እየ ነይረ ይብለካ። ኣብ መንጎኡ ደኣ ተቖጺኡ እምበር፣ ፍቕርና ኣሎ፣ ይቕጽል ኣሎ ሕጂ እውን። እወ፣ ሕጂ መጀመርያ ብፍቕሪ ዲኹም ሓዳር ጌርኩም ምስ በዓልቲ ቤትካ፣ ወላ ብቃል ኪዳን? ማለት ከይተፋለጥኩም ብቃል ኪዳን ኢኹም? ብፍቕሪ ኢና ኣታቲና ነይርና። ስለዚ ሕጂ ንስኻ ብወገንካ እቲ ፍቕሪ ዶ ኣጽኒዕኩም ኣሎ፣ ወላስ እቲ ቃል ኪዳን እዩ? ኖ፣ ሕጂ እንታይ ድየ ክብለካ ደልየሲ፣ ብፍቕሪ ተጓዓይዝናስ ኣብ ውላድ እውን በጺሕና፣ እንተኾነ ንሃና ተቋሪጹ ይብለካ። እወ። ሄሎ፣ ሄሎ። ሰማዕካ ኣለኹ። እወ፣ ተቋሪጹ እዩ። እንተኾነ ግን ብፍቕሪ ዝቕጽል ሰብ ኣሎ እንድዩ። ግን እቲ ቀንዲ ሕመረት ኣነ ብናተይ መጨረሻ ከም መደምደምታ ብማጆሪቲ ምስ ኸድኩ ግን ቃል ኪዳን እዩ ክጠምረካ ዝኽእል፣ ከናብረካ ዝኽእል ዝብል እምነት ዘለኒ ብሓጺሩ። ጽቡቕ፣ ኣዝዩ ጽቡቕ ሓሳብ ኢኹም ሂብኩምና ኣቶ ሃይለ። የቐንየልና ስለ ምድዋልኩም። እሺ፣ ሕራይ፣ ሕራይ። የቐንየልና፣ ኣዚና ነመስግን። ሳልሳይ ቴሌፎን ኣብ መስመር ከእቱ እየ። ሄሎ። ሄሎ። መርሓባ፣ ከመይ ኣምሲኹም? ሰላም፣ ከመይ ኣምሲኺ? ቁሩብ ድምጺ ውስኽ እንተቢልክለይ ከኣ ዝበለጸ። ድምጺ ሰንበቱ ካብ ኣደና። መን? ሰንበቱ እየ፣ ሰንበቱ። ሰንበቱ? መርሓባ። ሰንበቱ፣ ከመይ ኣምሲኺ? ደሓን ኢና፣ መስገን። ካበይ ከባቢ ትድውልልና ኣለኺ? ከባቢ ንኡስ ዞባ ሎጎ ዓንሰባ፣ ከባቢ ደና። ካብ ዞባ ሎጎ ዓንሰባ? እወ። ጽቡቕ። እሞ መርገጺኺ ኣበይ ዘሎ ሰንበቱ? ኣነ መርገጺ እቲ ኣብ ፍቕሪ እየ ድብል። ፍቕሪ፣ ጽቡቕ። ኣጋጣሚ እዞም ኣቐድም ኣቢሎም ደው ኢሎም ዝጸንሑ ቀዲሽን ሃይለን ኣብ ቃል ኪዳን ኢሎም ጸኒሖም እሞ፣ ሰሚዕኺዮ ዶ ትኾኒ ሓሳባቶም? እወ፣ ሰሚዐዮም። ኣነ ግን ፍቕሪ እንተሃልዩ ጥራይ እዩ ንመጻኢ ዝኸውን። ቃል ኪዳን ግን እንድሕሪ ፍቕሪ ዘይብሉስ ቃል ኪዳን ክበኣስ ትኽእል፣ ብዘይ ፍቕርስ ትርጉም የብሉን እየ ዝብል። ስለዚስ ዋላ ተፋቒርካስ ቃል ኪዳን ኣሲርካ ከተብቅዕሲ ክጠምረካስ ኣይክእልን እዩ ቃል ኪዳን ማለት እዩ። ኣነ ብወገነይ ከምኣ እየ ዝብላ። ግን ኣብ ቃል ኪዳን ክትኣስር ከለኻስ ትምሕል ኢኻ መስለኒ። እወ፣ ማሕላ ደኣ ኣሎ። ማሕላ እሞ ሕጂ ከመይ መሲልካ፣ ምሒልካ እውን ትገድፍ ኢኻ። እወ፣ ከመይ? ፍቕሪ ግን ጠማሪ። እወ፣ ጽቡቕ። ሰንበቱ፣ ካልኣይቲ ቴሌፎን ኣላትኒ፣ ምናልባት ዝጻረር ሓሳባት ተለዎ ክሳይ ክገብር። ኣራይ። ኣራይ። ሄሎ፣ ኣብ መስመር? ሄሎ፣ ኣብ መስመር ደው ኣለኒ። ሄሎ። ሄሎ፣ ሰንበቱ ኣለኺ? ሄሎ። ሄሎ፣ ሰላም፣ ከመይ ኣምሲኻ? እግዚኣብሔር ይመስገን። ሰንበቱ ኣጋጣሚ ቴሌፎን ተቖሪጻታ ኣላ። መን ክብል? ትብለጽ ጓል ቀሺ። ትብለጽ? እወ፣ ጓል ቀሺ፣ ምስ ዞባ እምኒ ሓይሊ። ትብለጽ ካብ ንኡስ ዞባ እንታይ ኢልክኒ? ዞባ እምኒ ሓይሊ። እምኒ ሓይሊ? እወ። ጽቡቕ። መርገጺኺ ኣበይ ዘሎ ትብለጽ? ኣርእስትና እንድሕር ተኸታቲልክዮ ኮንኪ? እወ፣ ተኸታቲለየ። እወ። ኣነ ኣብ ፍቕሪ እየ ዝብል። ኣብ ፍቕሪ? ኣብ ፍቕሪ እየ ዝብል። ከመይ? ብኸመይ ዶ? እወ። ቃል ኪዳን ኣሲሮም፣ እወ። ዝፋትሑ እውን ከለዉ፣ ድሕሪ ፍቕሪ ዘይብሉ፣ እወ። ቃል ኪዳን ኣሲሮም ይፋትሑ። እወ። እንደገና ካልእ ሰበይቲ የምጽእ። እወ። ምስኣ ስለ ፍቕሪ ዘለዎ፣ ምስኣ ወሊዱ ዘሚዱ፣ ብዘይ ቃል ኪዳን ይነብር ኣሎ። እወ። ኣነ ኣብ ፍቕሪ እየ ዝብል፣ ኣነ ዝኣምን። ፍቕሪ እንድሕር ዘየለስ ቃል ኪዳን ሲ ኣይኣስረካን እዩ። ኣያስረካን እዩ። ኣይኣስረካን እዩ። እወ፣ ቃል ኪዳን ከምዚ ሕጊ ኣለዎ መስለኒ፣ ንኸይትጠልማ ወይ ንኸይጠልሞ ኢልካ ኢኻ ትኣትዎ። እወ፣ ንብል እንዲና፣ ዋላ ቀሺ ንምሕል እንዲና ደኣ እሞ፣ ቀሺ ንዘምሕለና ደኣ እሞ። እወ። ዓዊራ ሓንኪሻ ከይትጠልማ ከይትጠልሙ ኢልና ንምሕል ኢና ቃል ኪዳን። ስለዚስ፣ ግን ፍቕሪ ተዘይብልካስ ወላ ቃል ኪዳን ረጊጽካ ክትከይድ ትኽእል ኢኻ ማለት እዩ። ካላስ ከምኣ እንድያ ደኣ እሞ። ፍቕሪ ተልያ ግና፣ እወ። እታ ቃል ኪዳን እውን፣ እወ። ፍቕሪ ተልያ፣ ጽቡቕ ትመርሕ፣ እንድሕር ቃል ኪዳን ከኽብር የልካ፣ ጎልጽ ሓዳር ኮይኑ ግን ኣይከውንን። እዋ፣ ጽቡቕ። ትብለጽ፣ ኣዚና ነመስግነኪ፣ የቐንየልና። እሺ፣ የቐንየለይ፣ እሺ፣ እሺ። ዝኸበርኩምን ዝኸበርክንን ተኸታተልትና፣ እዚ ሰሙናዊ ብቐጥታ ዝካየድ መደብ ክትዕ እዩ። ኣብ ናይ ሎሚ ምሸት ኣልዒልናዮ ዘለና ኣርእስቲ ድማ ኣብ ኣንጻር ጾታዊ ዝምድና ፍቕሪ ድዩ ወይስ ቃል ኪዳን ዘለኣለም ጠማሪ ኣብ ትሕቲ ዝብል ኣርእስቲ እዩ። ደውሉ፣ ኣብ መስመር ክንቅበለኩም ድልዋት ኣለና። ድሕሪ እዛ ሓጻር ሙዚቃ ክንምለሰኩም ኢና። ዝኸበርኩም ሰማዕትና ተመሊሰኩም ኣለኹ። ሕጂ እውን ኣብ መስመር ቴሌፎን ኣለኒ። ሄሎ። ሄሎ። ሄሎ፣ ሰላም፣ ከመይ ኣምሲኻ? እግዚኣብሔር ይመስገን። ስም መን ክብል? ፊልሞን የማነ። ጽቡቕ ኣለኻ። መን ክብል? መምህር ብርሃነ ገብረ። መምህር ከመይ ኣምሲኹም? ኣምላኽ ይመስገን፣ ደሓን ዶ? መምህር ብርሃነ ምሽ? እወ፣ ጽቡቕ ኣለኻ። ጽቡቕ። ብርሃነ፣ ናይ ሎሚ መካትዒ ኣርእስትና ተኸታቲልካዮ ክትከውን ተስፋ ይገብር። እወ፣ ብርግጽ፣ ብርግጽ። ቅድሚ ሕጂ እውን ተኻቲዕና ኣላ እንዲና። እሞ፣ ኣሃ፣ ኣብ ኑማ። እወ። ጽቡቕ ኣለኻ። ካልኣይ ግዜ ሕጂ እውን፣ ጽቡቕ እዩ። እወ፣ ክትበስል ኣለዋ፣ ክትበስል ኣለዋ። ሽዑ ኣየብሰልኩማን ዶ ነይርኩም? ጠቢባትና እታ መደብሲ። ጽቡቕ። እሞ መርገጺኻ ክንሰምዖ። ኣነ ካብ ሕጂ ኪዳን እየ እኮ ዝብል ኣነ። ቃል ኪዳን። ክልተ፣ እወ፣ ቃል ኪዳን እየ ዝብል። ምኽንያቱ ክዛ ዋላ ንሕጂ ሰሚዕናያ ኣብታ ናይ ኣብርሃምሲ። እወ፣ ኣብታ ደርፊ። እወ፣ ሕጂ እውን ብሰንኪ ቴክኒካዊ ጸገም ኢና ዘየእተናያ እምበር ንዓ ክሳን ገብረ ሓሲብና ነይርና። እወ፣ እወ። ሕጂ ናይ ሓቂ ጠልጠል ተብለካ ሕቶ እያ። ንክልቲኣ በዳሂት ሕቶ እያ። እወ። ማለትሲ፣ ዋላ ሓንቲ እዚ እውን እዚ ኢልካ ፋይናሊቲ ትበላ እውን ኣይኮነትን። ናይ ብሓቂ እንድሕር ኣድቂቕካ ሓሲብካያ። ብጣዕሚ እያ ረቃቕ፣ ግን ክትዕ ስለ ዝኾነ ኣብ ሓደ ክትዓልብ ስለ ዘለካ ዳ ኢና ንካታዓለሉ ዘለና እምበር ናይ ብሓቂ እታ ክስታይ ከባድ እንድያ እታ መካትዒት። እሞ ብወገንካ ከ እንታይ ትብል? ሕጂ ኣነ ኪዳን እየ ዝብል። ቃል ኪዳን እዩ። እወ፣ ምኽንያቱ ስለምንታይ ንዝብል ሕቶ፣ ፍቕሪ እኳ ወሳኒ እንተኾነ፣ እወ። ግን ንሕጊ፣ I mean፣ እዚ ኪዳን ግን፣ ዋላ እንዳተበልካ ከለኻ፣ ዋላ እንዳተበሉ ከለዉ፣ ሕጂ ንሕና ምናልባሽ መንእሰያት ስለ ዝኾንና፣ ሕጂ ዋላ ሕጂ ንሕና ኣብቲ ሓዳር ሕጂ ኢና ንኣትው ዘለና። ኣነ ሕጂ ካብ ዝኣትዎ ሓዳር ሕጂ እንዲና ዘለና፣ ናይ ቁሩብ ሳይ ዘለና፣ ግን እቶም ዝያዳ እቶም ቅድሜና ዝሓለፉ ክትሪኦም ከለኻ ወይ ጎረባብትኻ ክትዕዘብ ከለኻ ግን ናይ ብሓቂ ኪዳን ጠማሪ ምዃኑ ኢኻ ትግንዘብ። ምኽንያቱ፣ ክገርመካ ዋላ ዝኹሉ ዋላ እቲ ክሱትር ከብሉ ይውዕሉ እሞ ዝኾነ ክጻረፉ ወይ ዝኾነ ትዕዘቡ እሞ መወዳእታ ግን በቃ እቲ ኪዳን እዩ ዝዓግቶም መወዳእታ። እወ፣ እቲ ምሒሎም ጥሒሎም ስለ ዝኣትውዎ። እወ፣ ሕጂ ንሳ ከም ቀይዲ በቲ ሕጋዊ ሸነኽ ንሓን ንግደፎ። ምኽንያቱ ሕጊ ተይልካ ንሱ እንድዩ። ብርሃነ፣ መርገጺኻ ቃል ኪዳን እዩ ዘሎ ምሽ? እወ፣ እወ። እሞ እስከ ምናልባት ቴሌፎን ከትወልካ እሞ እሺ፣ ሓር። ዝጻረረካ እንድሕሪ ኮይኑ ክትገጥሞ ኢኻ። እሺ፣ እሺ። ሄሎ፣ ኣብ መስመር። ሄሎ። ሄሎ፣ ሰላም፣ ከመይ ኣምሲኻ? ሓፋሽ። ጽቡቕ፣ ጽቡቕ ኣለኻ። ኣረ፣ ኣራይ። መን ክብል? ደሊኩማ ዘለኹም ኣርእስቲ ኣላትኒ ክዛረብ ደልየ ኣለኹ። ጽቡቕ። መን ክብል ሽም መጀመርያ? ታዊኽካ ኣለኻ ክትካታዕ ብስልን። ቶማስ፣ ቶማስ። ቶማስ፣ ቶማስ ከመይ ኣምሲኻ? ሰላም። ቶማስ፣ ካበይ ትድውል ትኸውን? ካብ ኣስመራ። ካብ ኣስመራ። እሞ ኣብ ምንታይ ዘሎ መርገጺኻ? ኣነ ፍቕሪ እየ ዝብል። ኣብ ፍቕሪ? እወ። እሞ ጽቡቕ መጋጥምቲ ረኺብካ ኣለኻ። መምህር ብርሃነ ኣብ ቃል ኪዳን ይብል ኣሎ እሞ መጀመርያ ንዓኻ ሓሳብካ ክንሰምዓካ። ሕራይ፣ ፍቕሪ መስመር ኩሉ እዩ። እወ። ቃል ኪዳን ምስ እዛ እናበልካ ኢኻ ትምርዖ። ሕጂ እወ። ንቃል ኪዳን ክትብል እምበር ፍቕሪ ኢልካ እኮ ትነብር። እወ። ስለዚ ፍቕሪ ትጠምረካ። ፍቕሪ፣ መምህር ትሰምዖ ኣለኻ ዲኻ? እወ፣ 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 እወ። እሞ እስከ መልሰሉ። ሕራይ፣ ሕራይ ቶሚ፣ ኣነስ እንታይ ክብለካ ደልየ፣ ናይ መወዳእታ እንታይ ይመስለካ? ሕጂ ፍቕሪ ኢልካ ግን ንኣብነት ሓደ መዓልቲ ኮንፍሊክት ከጋጥም እዩ። ግን ፍቕሪ ስለ ዘለካ፣ ምናልባሽ ዝኾነ ንዓኻ ሴፍ ዝበካ ወይ ንዓኻ ዝበካ ውሕስነት የለን። ስለዚ ኣብ መወዳእታ እንታይ ኢኻ ክትመጽእ ማለት እዩ? ናብቲ ፍትሕ ኢኻ ከተምርሕ። ስለዚ ኣብ ዝኾነ ሳዕቤናት ከኣ ተሰማዕነት የብልካን። ምኽንያቱ እቲ ዝበልካዮ ብፍቕሪ ኢኻ ጸኒዕካ እምበር ብኪዳን ኣይኮንካን ጸኒዕካ። ስለዚ ኣብ ባይታ መምህር እንታይ ይመስለካ? ኣብ ባይታ እስከ ንርኣ ሕጂ። ዳርጋ ዝበዝሑ ሰብ ቃል ኪዳን ፋትሑ ገለ መለ ንርኢ ኣለና። እዚ ኸ እቲ ቃል ኪዳን ጥራይሲ ክጠምረካ ኣይክእልን። ምኽንያቱ ኣብ ቃል ኪዳኖም ከለዉ ምስ ካልእ ዝዘውሩ እውን ኣለዉ። ዝፋትሑ እውን ኣለዉ። እዚ ኸ? እወ፣ እዚ ሕጂ ማይኖሪቲ እዩ። ክገርመካ፣ እዚ እወ የለውን ማለት ኣይኮነን። ክህልዉ ይኽእሉ እዮም፣ ግን እዚኦም ማይኖሪቲ እዮም። ኣብቲ እንድሕር ርኢኻዮም፣ ኣብቲ ቁጽሪ እንድሕር ርኢኻዮም፣ ኣዝዮም ዝወሓዱ እዮም እዞም ሰባት እዚኦም። ሕጂ የለውን ኣይብለካን እየ፣ ግን ብፐርሰንታይል ክንዛረብ እንተ ደኣ ኮይና፣ ብሚእታዊት ኣዝዮም ዝተሓቱ እዮም። ስለዚ ኣነ ነዚኦም ከም ውክልና እውን ኣይወስዶን እየ፣ ኤክሰፕሽናል ስለ ዝኾኑ፣ ነዚኦም ኣነ ከም ወከልቲ ወይ ነቲ ሕብረተሰብ ይውክልዎ እዮም ኢለ ኣይሓስብን እየ። እዚ እንታይ መስለካ መምህር፣ ኣብ ካልእ ኣርእስቲ ዳ ከይንኸይድ እምበር፣ ዋላ እቲ 10 ትእዛዛት ኣብቲ መጽሓፍ ቅዱስ እንድሕር መጺና፣ ብፍቕሪ ጀሚሩ ብፍቕሪ እዩ ዝውድእ። ተረዲኻኒ? ፍቕሪ ከዓ መጥመሪ ኩሉ እዩ። ፍቕሪ ዘይብሉ ሓዳር ትርጉም ዘለዎ ኮይኑ ኣይስምዓኒ ንዓይ ወገነይ። ኦኬ፣ ጽቡቕ። ፍቕሪ እንድሕር ኮይኑ ግን፣ ሓራይ ፍቕሪ ጥራይ ከኸንብረካ ይኽእል ድዩ? ንኣብነት፣ እዚ ፍቕሪ ኣለኒ ኢልካሲ፣ ማይ፣ እሞ ኣነ ዶ ኣብ መንጎኹም ክኣቱ፣ መምህር ብርሃነ? ሓራይ ፊሊ፣ ሓራይ ፊሊ፣ መምህር ብርሃነ፣ እንታይ ኢኻ ትብል ዘለኻ? ብፍቕሪ ክትጥመር ትኽእል ኢኻ፣ ግን ውሕስነት የብልካን። ስለዚስ ቃል ኪዳን እዩ ውሕስነትካ ኢኻ ትብል ዘለኻ። ኦፍ ኮርስ፣ እወ። እሞ ቶማስ፣ ትሰምዓኒ ኣለኻ ምሽ? ሰማዕካ ኣለኹ። እሞ ቃል ኪዳን ዋሕስ ክኸውን ይኽእል ዶ ኣብ ፍቕሪ? ፍቕሪ ንቕጽልን ከይቅጽልን? ምኽንያቱስ ድሕሪ ንስኻ ምስ ካልኣይትኻ ተፋቒርካ ኣለኻ፣ ምናልባት ፍቕሪ ክምነወካ ስለ ዝኽእል ኣብ ልዕሊኣ ክትገድፎ ዘለካ ከም ምርጫኻ እዩ፣ ክትገድፎ ትኽእል ኢኻ። ፍቕሪ መን ክምነወካ ኢሉ? ስምዓኒ እሞ፣ መን እሞ ሽምካ? ፊሊ፣ ፊልሞን፣ እወ። ፊልሞን፣ ሓራይ። ቃል ኪዳን ዝምነወካ እንድዩ፣ ድሕር ኣብ ከምኡ መጺኻ። ሕጂ እንታይ እዩ፣ ብዓንደ ርእሱ ፍቕሪ እንድሕር ኣሎ ኮይኑ ኩሉ ነገር ኣሎ። እወ። ፍቕሪ ክሳብ መቓብር ከማን ዝብሉ ኣለዉ፣ ገለገለ እንድሕር ሰሚዕካ ትኾንካ። እወ። ተረዲኻኒ? እወ። ሕጂ ቃል ኪዳን ንሪኦ ኢና፣ ንኣብነት ኣብ ባይታ ንሪኦ ዘለና ኢና፣ ሕጂ ክንዛረብ ዘለና። እወ፣ ግን እዚ ይሰርሕ ድዩ ባይታ? ሕጂ ፍቕሪ ይብሉ፣ ሕጂ እንታይ መስለካ ቶማስ፣ እዚ ኣብ ባይታ ግን እዚ ይሰርሕ ድዩ? ሕጂ እቲ ዝበሃል ይበሃል እዩ ይብሉ፣ ወላ ማይ ድራርና፣ ወላ ማይ ሓንቲ እንተ ደርና ንሓድር ይብሉኻ። ናይ ሓቂ ተሪኸ ግን፣ ኣብቲ ሪያሊቲ ግን ኣይሰርሕን እዩ እዚ። ምኽንያቱ ኣብ ባይታ እንድሕር ደየለ፣ እታ ፍቕሪ፣ ፍቕሪ እኮ ልክዕ ጥዕምቲ እያ ክትብላ፣ ክትጽዋዓ ኣዝያ ጥዕምቲ እያ። ፍቕሪ ጥዕምቲ እያ። ምኽንያቱ ከምቲ ቃል ዝብሎ እውን ጎን ድሕር ከይንኸይድ ደኣ እምበር፣ ፍቕሪ እኮ ኣይትዕበን እያ እኮ። ዘይናታ እውን ኣይትደልን። ግን ኣብ ባይታ ግን እወ። እንታይ ይመስለካ? ንፍቕሪ ኣብ ስእነት ኣይተውርዳ። ባኒ ገለገለ ዘይኮነ፣ ከምኡስ ሓዳርሲ፣ ኣምላኽ ክፈልጥ፣ ውላድ ናቱ ሽሻይ ሒዙ መጽእ እናበሉ እውን ሓዳር ዝገብሩ ኣለዉ፣ ንሪኦም ከኣ ኣለና። እወ፣ ግን ኪዳን ግን ገርመካ፣ ኪዳን ግን ኣዝያ ትጠምረካ። ምኽንያቱ ኣብ ግደት ኣብታ መጀመርታ ኣብታ ፕሮሚስ ትኣትወላ፣ ኣብታ ቃል ኪዳን ትኣትወላ ግዜ እንታይ እያ ትመስለካ? እታ መሓላ ንሕና ንኸይንጣለም እያ ትብል። ምኽንያቱ ሕጂ ንስኻ እውን ዋላ እቲ ሽግር ተመጸ፣ ምኽንያቱ ኩሉ ግዜ ምስ ምንታይ ድዩ ዝተሓሓዝ? ኩሉ ግዜ ምስ ስእነት እኒኻ ተተሓሓዞ። ዝኾነ እኮ መገራጨዊ እኮ ኣሎ። እቲ መገራጨዊ ኸ እንታይ እዩ ዝብለካ? እቲ ብድሆታት፣ ንዕኡ መንቀሊ ዝገብሮ እቲ ዝመጽእ ዘሎ እቲ ዕንቅፋታት እዩ። ንኣብነት ገለ ነገር የጋጥም፣ ፋይናንሻል የጋጥም እሞ ኣብ መወዳእታ ሽዑ እንታይ እዮም ዝኣትዉ? እዞም ሰባት እዚኦም ናብ ኮንፍሊክት ክኣትዉ። ሽዑ እታ ኪዳን እንተላ ግን እንታይ እዮም ክብሉ? ዋእ፣ እዚ ኩሉ ምሒለ ጥሒለ ክትብል ኣብ ርእሳ ክትመጽእ እያ እታ ጓል። ዘ ሴም እቲ ወዲ እውን ከምኡ ክመጽእ እዩ ኣብ ርእሱ። እሞ መምህር ብርሃነ፣ ምናልባት ቶማስ እንድሕሪ ተረዲኤ ኮይነ እንታይ ዝብል ዘሎ መሲልካ? እንድሕሪ ፍቕሪ፣ እቲ ናይ ብሓቂ ፍቕሪ እንድሕሪ ኣሎ ኮይኑሲ፣ ቃል ኪዳን ዝጠምር ምኽንያት የብሉን። ምኽንያቱ ኦሬዲ እንድሕሪ ብፍቕሪ ተጣሚርካ ኣለኻስ፣ እቲ ቃል ኪዳን ምናልባት ንወግዓውነት ከልብስዎ ኢሎም እዮም ዝኾኑ። ስለዚ ሲ መጀመርያ ፍቕሪ ጠሚርካ ስለ ዘሎስ፣ ምናልባት ቶማስ ወፂኡ ኣሎ መስለኒ። መንኩሙ እዩ ወፂኡ ዘሎ? እዋ፣ ወፂኡ ኣሎ መስለኒ። እዋ፣ ወፂኡ ኣሎ። እዋ፣ ቶማስ፣ ወይ፣ ክሳይ ጌርካዮ፣ በዲኻዮ፣ ኣምሊጡ ይመስለኒ። ሕጂ እኮ ምስኣ ክውስቲ ከላ ሕጂ ፊሊ። እዋ። ሕጂ፣ ንኣብነት ሕጂ ንበል፣ ሕጂ ወላ እኮ ኣብ መጽናዕቲ እኮ ብዙሕ እንተረጋጊጹ እንድዩ። ሕጂ፣ ኣፍቂረኪ፣ ኣፍቂረካ ተባሂሉ ብዙሕ ነገር እኮ ይመጽእ እኮ እዩ። እዋ። ዋላ ንሕና እውን ከምኡ እንዲና ዘለና፣ ኣብ ተማሃሮ ከምኡ እንዲና ሓሊፍናዮ። እዋ። ሕጂ ኣብ ብዙሕ ነገር ንዕዘቦ ነገር ኣሎ እዩ። ሕጂ እንታይ ኣሎ? ንኣብነት እዚ ኮሃቢቴሽን ኢና ንብሎ፣ እዚ ብፍቕሪ ምንባር። እዋ። ኮሃቢቴሽን እንታይ እዩ? እንድሕር ርኢኻዮ ኣብቲ በዓል ሜክሲኮ ዝተገብረ መጽናዕቲ፣ መብዛሕትኡ እዚኦም ብከምዚ እዮም መጺኦም፣ ብከምዚ ኮሃቢቴሽን ብፍቕሪ ማለት እዩ ከለዉ፣ ይተኣኻኸቡ እሞ ኣብ መወዳእቱ ግን፣ ዝኾነ ነገር ምስ ኣጋጠመ ይፈላለዩ። ክፈላለዩ ከለዉ ክገርመካ ከማን፣ ብጣዕሚ ካብኡ እውን ኣብታ ጓል ኣንስተይቲ እዩ ዘሎ ተሃስያ። እዋ። እዚ ከ እንታይ ዘምጽኦ እዩ ተልካኒ? እዋ። እቲ ኪዳን ስለ ዘየለ እዩ። ምኽንያቱ ኪዳን ሕጂ ብክልተ ነገር ንርኣዮ። ሓደ ከም ጠማሪ እዩ። መምህር ብርሃነ፣ ይቕሬታ ክኾልፈካ እየ፣ ምኽንያቱ ካልኦት ተኸታተልቲ እውን ብናይ ቴሌፎን ጻዕቂ ስለ ዘለና ክትቅጽል ኣይምጸላእኩን ነይረ፣ ግን ይቕሬታ ስለቲ ደዊልካ ተሳትፎኻ ዘረጋገጽካ ግን ብስም ተኸታተልቲ ኣዝየ የመስግነካ። እሺ፣ የቐንየለይ። ጽቡቕ መደብ። እሺ፣ የቐንየለይ። ብሩኽ ምሸት። ዝኸበርኩም ሰማዕትና፣ ሕጂ እውን ቴሌፎን ኣለኒ። ሄሎ። ዝኸበርኩምን ዝኸበርክንን ተኸታተልትና፣ ምናልባት ቴሌፎን ድሕሪ ዝሓፀር ሙዚቃ ክቕበለ፣ እዚ ሰሙናዊ ብቐጥታ ዝካየድ መደብ ክትዕ እዩ። ኣብ ናይ ሎሚ ምሸት ኣልዒልናዮ ዘለና ኣርእስቲ ድማ ኣብ ኣንጻር ጾታዊ ዝምድና ፍቕሪ ድዩ ወይስ ቃል ኪዳን ዘለኣለም ጠማሪ ዝብል ኣርእስቲ እዩ ዘለዎ። ደውሉ፣ ኣብ መስመር ቴሌፎናትኩም ክንቅበል ድልዋት ኣለና። ዝኸበርኩም ሰማዕትና ቴሌፎን ክንቅበል። ሄሎ። ሄሎ። ሰላም፣ ከመይ ኣምሲኻ? እግዚኣብሔር ይመስገን፣ ደሓን ዶ፣ ከመይ ኣምሲኻ? ጽቡቕ፣ መን ክብል? ዳዊት። ዳዊት፣ ዳዊት ካበይ ትድውል ኣለኻ? ኣስመራ። ዳዊት ካብ ኣስመራ፣ ደሓን ዶ ኣምሲኻ? እግዚኣብሔር ይመስገን። ኣነ ፍቕሪ እምበልኩ። ኣብ ፍቕሪ እዩ ዘሎ መርገጺኻ? እወ። እስከ ከመይ? ምኽንያቱ ፍቕሪ እንተሎ ንቃል ኪዳን እወ። ከጽንዖ ይኽእል እዩ። ቃል ኪዳን ጌርካ ግን ፍቕሪ ድሕር ዘየለ ወላ ሓደ ትርጉም የብሉ። ምኽንያቱ ሰብኣይን ሰበይትን ተባኢሶም ቃል ኪዳን እናበሉ እናተሓናሓኑ እዮም ዝነብሩ። እወ። ፍቕሪ እንተዘሎ ግን ዋላ እስላምን ክርስትያንን ተሓዋዊስካ ትነብር ትኽእል። እወ። ምኽንያቱ ተፋቒርካ ሓቀኛ ፍቕሪ እንተሎ እዩ ግን። እወ። ምኽንያቱ ዓይነታ ፍቕሪ ዘይኮነስ ቀንዲ ፍቕሪ እንተሎ ኮይኑ እወ። ትነብር ትኽእል ኢኻ። ጸገም ዝበሃል የብሉ። እወ። ቃል ኪዳን ጌርኩም ግን ተባኢሶም ምእንተ ቃል ኪዳን እናበልካ ከይተራኸብካ፣ ተኾራሪኻ፣ ዝሃበትካ በሊዕካ ከይድካ ወይ ዝሃብካያ ትኸይድ ተኾይና ፍቕሪ ኣይኮነን። እወ። እሞ ዳዊት፣ ሓንቲ ሕቶ ዶ ክሓተካ ኣነ? ሕራይ። ካብ ናይቶም ዓበይቲ ወለድና ማለት እዩ። እወ። ኣብቲ ግዜ እቲ፣ ኣብቲ ናይ ቅድም ማለት እዩ፣ ዳርጋ ዝበዝሐ ግዜ ብፍቕሪ ይኮኑ ናብ ሓዳር ዝኣትዎ ነይሮም መስለኒ። ጽቡቕ ኣለኻ። ብቃል ኪዳን ከይተፋለጡ እዮም ናብ ቃል ኪዳን ዘምርሑ ነይሮም። እወ። ኣብዚ ናይ ሕጂ እንድሕር ርኢናዮ ድማ ብፍቕሪ፣ ዳርጋ ዝበዝሑ መጻምድቲ ሰብ ሓዳር ብፍቕሪ እዮም ናብ ሓዳር ዝኣትዉ ዘለዉ። ጽቡቕ ኣለኻ። እቲ ፍትሕ ኣበይ ይበዝሕ ነይሩ? ምናልባት ብናተይ ርእይቶ እኮ ሕጂ ዘሎ እቲ ፍትሕ ሕጂ ይበዝሕ ካብ ናይ ቅድም። እወ፣ ምኽንያት ሕጂ ስለዚ እንታይ እቶም ብቃል ኪዳን ዝኣተዉ፣ ዳርጋ ይጸንዕ፣ እቲ ሓዳሮም ክሳብ ሕጂ ጸኒሑ ኣሎ። እወ። ኣብዚ እንታይ ርእይቶ ኣለካ? ኣብዚ እንታይ ይመስለካ? ቀደም ኣቦታትና ዓርኪ ገለ መለ ኣይነበሮም፣ ንሳኸን ዓርኪ ኣይነበራን። እወ። ኣቦኣን ኣዲኣን ይምጹላ፣ እወ። ንሱ እዩ እቲ ቀንዲ ፍቕራ ዝኸውን ነይሩ። ሎሚ ግን ኣነ ምስ ሓንቲ ጸኒሕ፣ ንተባኣስ ምስ ሓንቲ ኸይድ፣ ሽዑ ምስ ሓንቲ ኸይድ፣ ዕድመ ኣኺሉ ንዓ ተመርዖ ምስ በሉኒ ምርዖ። ንሳኻ ከምኡ ክልተ ሰለስተ ጸንሕዋ። ሕጂ ከምኡ ስለ ዝኾነ፣ ድሕር ገለ ኢልካስ፣ ክላእ ምስ በዓል ክሶ ነርናስ ምሳኻ ትብል፣ ወይ ንስኻ ኪዲ ምስ በዓል ክሶ ነርና ከምዚ ይብል። ሕጂ ኣብ ከምዚ ውሽጥኻ ስለ ነረ፣ ኣብቲ ግን ዝረኣይዎ ኣይነበሮም፣ ንሳ ዝረኣየቶ ኣይነበረትን። እቲ ዕድመ እውን ናይ ሎሚ ግዘ ንብረት ከጥሪ ገለ ንብል ነርና። ቀደም ኣቦታትና ግን ጥሪት ኣይነበሮም፣ ገለ ኣይነበሮም፣ ዓራት ተገይሮምሎም ብኣዮም ዝጉድኡ ነይሮም። እዋ። ሕጂ ዘይፈልጥዎ ዘይበልዎ እዮም ዝነብሩ ነይሮም። ሎሚ ግን ብዙሕ ርኢኻ ኣቢልካ ስለ ትኣቱ ገለ እንተኢልካያ መልቆካ ናይ ቀደም። ንሳኻ መልቃ። ሕጂ ኣብ ከምዚ ፍትሕ ይመጽእ። ኦይ፣ በሊ ከምዚ ሕነ ክሒድ ናብኡ፣ ወይ ኪድ በል ናብኡ፣ ኣብ ከምዚ ይመጽእ። እሞ ዳዊት፣ ቴሌፎን ዶ ከእትወልካ? ምናልባት ዝጻረር ሓሳብ ከይህልዎ። ሕራይ። ጽቡቕ። ብስራት ቴሌፎን ከተእትወልና እያ፣ እንድሕር እታ ካልኣይ ቴሌፎን ኣለና። ሄሎ፣ ኣብ መስመር፣ ሄሎ። መርሓባ፣ ሃሎ፣ ሃሎ። ሰላም፣ ከመይ ኣምሲኻ? መርሓባ፣ ደሓን ዶ ኣምሲኹም? ጽቡቕ፣ ጽቡቕ። መን ክብል? ኣደም ዓሊ እድሪስ ብናቕፋ፣ ካብ ናቕፋ እየ። መን ኢልካኒ? ኣደም ዓሊ እድሪስ፣ ኣደም ዓሊ እድሪስ። ጽቡቕ። ዳዊት ኣለኻ ምሻ መስመር? ኣለዎ፣ ኣለዎ። እሞ እንታይ እዩ ዘሎ መርገጺኻ? ኣነ መርገጸይ ነዛ ናይ ዳዊት እደግፍ፣ ምኽንያቱ ቅድሚ ሕጂ እንታይ እሞ ዝመስለካ? ጽቡቕ፣ ጽቡቕ። ናባኻ ክንመጽእ ኢና። ዳዊት፣ ምሳኻ ተሰማሚዑ ስለ ዘሎ ኣዚና ነመስግነካ፣ የቐንየልና ስለ ርእይቶኻ። ጽቡቕ። መርሓባ። ቀጽል፣ ሕጂ ክትቅጽል ትኽእል ኢኻ። ምኽንያቱ እንታይ ዝመስለካ፣ ቅድሚ ሕጂ እዋ። ቅድሚ ሕጂ ዝነበረ መርዓ ሕጂ እዚ ናይ ፍቕሪ ናይዚ ሕጂ ዝግበር ዘሎ ኣይነበረን። ባቃ እዚ ኣቦን ኣደን ሂቦሞ መሪቖማ፣ ባቃ ብኣ መሰረት ገይሩ እቲ መርዓ ይቐጽል ነይሩ ማለት እዩ። እዋ። ሕጂ ግን ኣብ ቅድሚ መርዓ ይጀምር ዘሎ እታ ፍቕሪ፣ ዳሕራይ ግን እቲ ነባሪ ግን ፍቕሪ እዩ። ምኽንያቱ ቃል ኪዳን ወላ ሓንቲ እሱ በቲ ናይ ሃይማኖት እዩ እቲ ምስሳር እምበር፣ እዋ። እታ ወሳኒ ግን ፍቕሪ እዩ ማለት እዩ። እዎ፣ በዓልቲ ቤትኩም ኣላ ዶ ምሳኹም? ኣላ ምሳይ፣ እወ። እሞ ብፍቕሪ ዲኹም ተላሊኹም ወላ ብቃል ኪዳን? ንሕና ብፍቕሪ ተላሊና ኢና። ብድሕሪኡ ቃል ኪዳን ማሻላ ዕቅድ ጌርና ተመርዒና ብሓንሳብ እዋ። ብፍቕሪ ንነብር ዘለና ማለት እዩ። ጽቡቕ። ስለዚ ፍቕሪ እዩ ጠሚርኩም ዘሎ ክሳብ ሕጂ ማለት እዩ። ብጣዕሚ ፍቕሪ፣ እዋ፣ ፍቕሪ ወሳኒ እኮ እዩ። ጽቡቕ። ፍቕሪ እዩ፣ ሰብ እንታይ መስለካ ሕጂ ፍቕሪ እንተዘይብሉን ስኒት ዘይብሉን ሕጂ እዋ። ከመይ ገይሩ እሞ ተገራጭዩ ክነብር ኣይኽእልን። ምኽንያቱ ፍቕርን ስኒትን ንሱ እዩ እቲ ሓዳር ዘደልድልን ዘናብርን ማለት እዩ። እሞ ቴሌፎን ከእትወልኩም ዶ? ደሓን ወላ ሓንቲ። እዋ፣ ሕራይ፣ ብስራት ከተእትወልና እያ። ሄሎ? ሄሎ፣ ኣብ መስመር። ደዋሊ። ሄሎ። ሰላም፣ ከመይ ኣምሲኻ? ጽቡቕ። መን ክብል? ዑስማን እየ። መን ኢልካኒ? ዑስማን። ዑስማን። ዑስማን፣ ሰዓል ሓሚምካ ዲኻ? እንታይ ደኣ ድምጽኻ ትሒትኒ? ፋሲ። እሞ፣ እንታይ እዩ፣ ኣብ ምንታይ እዩ ዘሎ መርገጺኻ? ናብ ቃል ኪዳን እዩ። ኣብ ምንታይ ኢልካኒ? ቃል ኪዳን። ቃል ኪዳን። እሞ ሃየስ ከግጠሙ። እወ፣ እንታይ ዝብለካ፣ ኣብቲ ናይ ቃል ኪዳን ሲ፣ ኣልዒለ ኣቢሎም እኳ ኣይኮኑን ዘምጽኡልካ፣ ጋል ኣክለ ንዓይ ትኸውን እያ ኢሉ። እወ። እቶም ስድራኻ፣ ንስኻ ኸዓ ናይ እቶም ስድራኻ እወ። ኣቲኻ ክትኣትዎ እምበር፣ እቲ ምሎም ኣልዒለ ኣቢሎም ከም ዘምጽኡልካ ሕጂ እቲ ፍትሕ፣ ካብቲ ናይ ቃል ኪዳን ኣብ ናይ ሎሚ እዩ ዝበዝሕ ዘሎ። እወ፣ ጽቡቕ። ክስቶ ኣለኻ ዲኻ? ምሽ። ኣሎ፣ ኣሎ፣ እወ። ሽምካ እሞ ንገረኒ። ኣድም ዓሊ እድሪስ ኢለካ፣ ሸልሸል ኢለካ፣ ሸልሸል። ኣድም፣ ኣድም እያ። እወ፣ እወ፣ ቴሌፎን ወፂኣ ኣላ። ኣድም ኣለኻ? ኣለኹ፣ እወ። ኣይ፣ ኦሮማይ፣ ደሓን ዑስማን፣ ኣጋጣሚ ኣንጻርካ ጸኒሑ እሞ፣ እንተኾነ ኣብ ቴሌፎን ወጺና ኣሎ። ኣድም፣ ስለቲ ተሳትፎኻ፣ ስለቲ ርእይቶኻን ሓሳባትካን ኣዚና ነመስግነካ። የቐንየልና። መርሓባ፣ መርሓባ ሓቢቢ፣ ብሩኽ ለይቲ። ብሩኽ ለይቲ። ሄሎ። ሄሎ። ሄሎ፣ ሰላም፣ ከመይ ኣምሲኻ? መስገን። ጽቡቕ፣ መን ክብል? ሓጎስ ይበሃል። ዓወት፣ ካበይ ትድውል ኣለኻ? ሓጎስ፣ ካብ ማእከል ብርዲ። ሓጎስ። እወ። ሓጎስ፣ ቀጽል። ኣብ ምንታይ እዩ ዘሎ መርገጺኻ? ኣነ ዝብል ኣብ ቃል ኪዳን እዩ። ምኽንያቱ ቃል ኪዳን ዘይብሉ ሓዳር ሲ ትሩፍ እዩ። ምኽንያቱ ፍቕሪ ኣብዚ ካብ ሰሙን ይሓልፍ። ቃል ኪዳን ግን ምናልባት እዞም ሰባት ክድውሉ ዝጸንሑ ሲ፣ እወ። ቃል ኪዳን ስጋዕ 100 ዓመት ዝገበሩ እዞም ወለድና ብቃል ኪዳን እዩ እምበር ብፍቕሪ ዘይኮነስ፣ ፍቕሪ ኣብኡ ኣሎ፣ ኣብ ቦትኡ ኣሎ። ግን ቀንዲ ቃል ኪዳን እዩ። ቃል ኪዳን ዘይብሉ ሲ ውሕስነት ዝበሃል የብሉን። ፍቕሪ ደኣ እሞ ብዝኸድካዮ ከተፍቅር ትኽእል። ግን ኪዳን እንድሕር ልዩት ኪዳን ብጣዕሚ ከቢድ እዩ። ኪዳን እንድሕር ተሓልዩ፣ ስድራ ቤት ትሕሎ፣ ደቅኻ ትሕሉ፣ ሰበይትኻ ትሕሉ ወይ ሰብኣያ ትሕሉ። ፍቕሪ ምናልባት እዞም ፍቕሪ ኢሎም ዘብሉ ዘለዉ ንፈልጦም ዘይኮንና ፍትሕ ንፍትሕ ኮይኖም ዘለዉ። ቃል ኪዳን ግን፣ ካብ 1000 እኮ ሓደ ይፋታሕን እዩ። ሓደ እዩ ምናልባት ዝፋታሕ ዝኽእል። እዚ ብፍቕሪ ግን ብምሉእ እዮም ዝፋትሑ ንሪኦም ዘለና። ሕጂ ቀንዲ ኪዳን ምናልባት እዞም ከምኡ ዘለዉ እዞም መራሕቲ ሃይማኖትና ወርካ ይሰምዕዎም። እሞ ሓጎስ፣ እስከ ምናልባት ንቃል ኪዳን ኢልካ ተጸሚምካ ዲኻ ወላ ገለ ተጠሚርካ ክትጸንሕ ትኽእል ኢኻ። ስለ ተፍቅራ ኢልካ ኸ ክትጽመም ኣይትኽእልን ዶ? ቀንዲ ድዩ? ቀንዲ ክብለካ ዝኽእል ኣነ፣ እወ። እታ ብንግህኡ መርዓ ገይረ ቃል ኪዳን ዝኣሰርኩላ ኣብታ ቤተክርስትያን፣ ኣብታ ዝኣምነላ ሃይማኖተይ ዘምሓለኒ ቀሺ ንዑ ንኽጥሕሶ ከቢድ እዩ። ከም ምግርጫው ክህሉ ይኽእል እንዲ ኣብ ቦትኡ፣ ግን ኣይጠሓስን እቲ ኪዳን ዝበሃል ሲ። ከምዚ ረፈረንደም ዝመጽእ ማለት ሃገርካ ዝተፈለጠት ኣፍሊጥካ ኣለኻ። ፍቕሪ ግን ጽባሕ ቀዳም ኬድካ ከተፍቅር ትኽእል ኢኻ፣ ክትገድፋኻ ትኽእል ኢኻ። ውሕስነት የብሎም እዞም ፍቕሪ ዝበሉ ሕጂ ውሕስነት ዝበሃል የብሎምን። ኪዳን ግን ንደቆም፣ ንነብሶም፣ ንሃይማኖቶም ውሕስነት ኣለዎም። ጽቡቕ ሓጎስ፣ ኣዝዩ ዝነኣድ ሓሳብ ኢኻ ሂብካና። እሞ ቴሌፎን ከእትወልካ ምናልባት። ሕራይ፣ ሕራይ። ሄሎ። ሄሎ። ሄሎ፣ ሰላም፣ ከመይ ኣምሲኻ? ሄሎ፣ ሬድዮ ኣብ ቅድሜኻ እንድሕርላ ካብ ኣርሓቐ ወይ ኣጥፋእያ። ሄሎ። ሓጎስ ኣለኻ መስመር? ኣለኹ፣ ኣለኹ። ጽቡቕ፣ ካልእ ቴሌፎን ከእትወልካ። ሄሎ። ሄሎ። እሞ ሓጎስ፣ ኣዚና ነመስግነካ። ምናልባት ቴሌፎን የብልናን። ኣዚና ነመስግነካ። የቐንየልና። ብሩህ ምሸት። ጽቡቕ። ዝኸበርኩምን ዝኸበርክንን ተኸታተልትና፣ እዚ ሰሙናዊ ብቐጥታ ዝካየድ መደብ ክትዕ እዩ። ኣብ ናይ ሎሚ ምሸት ኣልዒልናዮ ዘለና ኣርእስቲ ድማ ኣብ ኣንጻር ጾታዊ ዝምድና ፍቕሪ ድዩ ወይስ ቃል ኪዳን ዘለኣለም ጠማሪ ኣብ ትሕቲ ዝብል ኣርእስቲ እዩ። ደውሉ፣ ኣብ መስመር ኣለና። ምናልባት ግዜና እውን እንዳኣኸለ ስለ ዝኾነ ክልተ ቴሌፎናት ናይ መወዳእታ ኢና ንቕበል ንኸውን። ሄሎ፣ ኣብ መስመር ቴሌፎን ክቕበል። ሄሎ። ሄሎ። ሰላም፣ ከመይ ኣምሲኻ? መስገነ፣ ደሓን ዶ ኣምሲኹም? ጽቡቕ፣ መን ክብል? ጸጋይ ወልደማርያም ካብ ሓዋሶ ከባቢ ዓዲ ቀይሕ። ጸጋይ ናይ ወትሩ ዓሚልና። ከመይ ትኸውን? እንታይ ይብል ብናተይ ርእይቶ፣ ፍቕሪ ኣይኮነን ወይ ከዓ ቃል ኪዳን ኣይኮነን። ውላድ ዘፋቕረካ። ውላድ እንተሎ እዩ ዘተኣኻኽበካ። ጸጋይ፣ ሕጂ ኣብ ናይ ሎሚ ኣርእስትና እኮ ውላድ ኣየእተናያን እንዲና። ክኸውን ይኽእል እዩ፣ ግን ሕጂ ፍቕሪ ዶ ወላ ቃል ኪዳን ዝብል ኣርእስቲ ኢና ኣልዒልና ዘለና። ምናልባት ኣርእስቲ ከይትገፍሓና። እዋ፣ ወላ ምሒልካ ጥሒልካ እኮ ትፋታሕ ኢኻ። እቲ ፍቕሪ ዝበሃል ከሎ ወግዓዊ ኣይበሰለን። ስለዚስ ኣብ ቃል ኪዳን ኢኻ ዘለኻ? ኣብ ቃል ኪዳን። ጽቡቕ። እሞ ቴሌፎን ካልኣይቲ ከእትወልካ እየ። ሕራይ። ሄሎ። መርሓባ፣ ከመይ ኣምሲኻ? ሰላም፣ ከመይ ኣምሲኻ? መን ክብል? መስፍን። ጸጋይ ድዩ ወጺኡ? ጸጋይ ካብ መስመር ወጺኡ ኣሎ። ቀጽል፣ መን ክብል ኢልካኒ? ሄሎ፣ ሙሴ ይበሃል። ሙሴ፣ ሙሴ ካበይ ትድውል ኣለኻ? ሙሴ ካብ ዘመር። ካበይ ኢልካኒ? ካብ ዘመር። ጽቡቕ። ሙሴ፣ ኣብ ምንታይ ዘሎ መርገጺ ኢኻ? መርገጸይ ኣብ ቃል ኪዳን እየ ዝብል ኣነ። ኣብ ቃል ኪዳን ዳርጋ ምስ ናይ ጸጋይ ተመሳሳሊ ሓሳብ እዩ እሞ ክትቅጽል ትኽእል ኢኻ። እንታይ ብኸመይ እስከ? ሕጂ ኣብ ቃል ኪዳን እዋ። ክልተ ምርጫ ኣሎ። ኣብ ርእሲኡ ፍቕሪ ተወሳኺ ክህልዎ ይኽእል እዩ እሱ። እዋ። ኣብ ናይ ፍቕሪ ግን ናይ ሰሙን ክኸውን ይኽእል፣ ተወሳኺ እውን የብሉን፣ ዋላ ሓንቲ ክስታይ የብሉን። ኣብ ቃል ኪዳን ግን እቲ ዝበለጸ እዩ። ጽቡቕ። እሞ ፍቕሪሲ ክጠምረካ ኣይክእልን እዩ ማለት እዩ? ፍቕሪ ሕጂ ንግዚኡ ክጠምረካ ይኽእል እንዲ፣ እዋ። ደይክጠምረካ እውን ይኽእል እዩ። ስለምንታይ እዩ ዘይጠምረካ ሙሴ? ማለት ኣብቲ ርእሲኡ ሕጂ ናይ ፍርሃት እግዚኣብሔር እውን ኣሎ እንዶ፣ ዋላ ናይ ቃል ኪዳን። እዋ። ቃል ኪዳን እንድሕር ደይኣሰርካ ግን ዋላ እውን ኣይትግደሰሉን ኢኻ። ንግዝያዊ ተፋቒርካ ካልእ እውን ክትፋቐር ትኽእል ኢኻ። ስለዚስ ቃል ኪዳን እዩ ዝጠምረና ማለት እዩ። እወ። ቃል ኪዳን ከ ብኸመይ እዩ ዝጠምረና? ቃል ኪዳን ሕጂ ሓደ ምሒልካ ጥሒልካ ትኣትዎ ኣሎ። ኣብ ርእሲኡ እውን ተወሳኺ ፍቕሪ ክጸንሓካ ይኽእል፣ እውን ክውስኸልካ እውን ይኽእል እዩ። ጽቡቕ፣ ኣዝዩ ዝነኣድ ሓሳብ እዩ። ሙሴ፣ ኣዚና ነመስግነካ፣ የቐንየልና፣ ብሩኽ ምሸት። ዝኸበርኩምን ዝኸበርክንን ተኸታተልትና፣ ሕጂ ልክዕ ሰዓት 9:30 ማለት ሓፈሻዊ ፈነወና ንዓጽወሉ ግዜ ኣኺሉ ኣሎ። መደብና እውን ኣብዚ ዛዚምና ኣለና። ፈነወና ሰዓት 8 ጀሚሩ ብምክትታልን ከምኡ እውን ኣብዚ ክትከታተልዎ ዘምሰኹም ቀጥታዊ መደብ ክትዕ ቴሌፎን ብምድዋል ተሳተፍቲ ኮይንኩም ዝወዓልኩም ቀዲሽ ሃይለ፣ ሰንበቱ ትብለጽ፣ ይቕሬታ፣ መምህር ብርሃነ፣ ቶማስ፣ ዳዊት፣ ዑስማን፣ ኣድም፣ ሓጎስ፣ ጸጋይ፣ ከምኡውን ናይ መወዳእታ ደዋሊ ሙሴ፣ ብምሉኣትኩም ኣዚና ነመስግነኩም። ከምኡውን ክትሳተፉ ፈቲንኩም እሞ ብሰንኪ ጻዕቂ መስመራት ቴሌፎን ክሰልጠኩም ዘይከኣለ ተኸታተልትና፣ ኣብ ካልእ ግዜ ክሰልጠኩም ተስፋ ንገብር። ብምክትታልኩም ግን ኣዚና ነመስግን። የቐንየልና። ዜናን ሓፈሻዊ ናይ ሎሚ ምሸት ትሕዝቶ መደባትና እውን ኣብዚ ዛዚምና ኣለና። ብወገንና ብሩኽ ምሸት ብምባል ንፋንወኩም። ምሳኹም ዘምሰና ኣነ ፊልሞን የማነ፣ ከምኡውን ካብ መስመር ወጻኢ ምሳይ ኣብ ስቱድዮ ሓቢራ ዘምሰየት ናይ ቴክኒክ በዓልቲ ሞያ ብስራት ጸጋዝጊ። ብዘይካዚ እውን ፈነወና ናብ ዝተፈላለየ ቦታታት ንምብጻሕ ምሳና ሓቢሮም ክሰርሑ ዘምሰዩ ኣብ ዓሻ ጎልጎልን ሰላዕ ዳዕሮን ዝርከቡ ናይ ቴክኒክ ኣባላትና ብምዃን ኢና። ደሓን ሕደሩ። ዓወት ንሓፋሽ።